ሰላም ክቡራት ተኸታተልቲ ዳስና ኤክስትራ። ኣብ ኩዕሶ እግሪ ብዙሓት ተጻወትቲ ኣለዉ። ካብቲ ኣብ ሜዳ ዘርእይዎ ጸወታ፣ ኣብ ሜዳ ይኹን ካብ ሜዳ ወጻኢ ብዘርእይዎ ኣዛራቢ ዝኾነ ጠባያት ፍሉጣት ዝኾኑ። ገለ ካብዚኦም ተጻወትቲ ክትጠቅስ ድማ ከም በዓል ራሞስ፣ ፔፔ፣ ዲያጎ ኮስታ፣ ባላቶልን ካልኦትን ክትጥቀስ ዝከኣል ኮይኑ፣ ዳርጋ ኩሎም ከኣ ኣብ ሜዳ ብሰንኪ ብዝሒ በደሎም ብዝወስድዎ ብዝሒ ዘለዎ ቀይሕ ካርድታት ዝተፈለጡ ኮይኖም፣ ከም ባላቶሊ ከኣ ካብ ሜዳ ወጻኢ ብዘርእዮ ኣገራሚ ጠባይ እውን ፍሉጥ እዩ። ካብዞም ኩሎም ብዝተፈልየ መልክዕ ግና ካብ ኩዕሶ እግሪ ወጻኢ ብሓደ ኣገራሚ ነገር ዝፍለጥ ተጻዋታይ እንድሕር ኣሎ፣ ኡራጋዊ ሉዊስ ሱዋረዝ እዩ። እዚ ኸኣ እቲ ተጻዋታይ መጋጥምቱ ንዝኾኑ ተጻወትቲ ዝነክስ ብምዃኑ እዩ። ንሕጂ ድማ ድሕሪ ባይታ ምንካስ ሱዋረዝን እዚ ተጻዋታይ ንምንታይ ተጻወቲ ይነክስን ከምኡ ድማ ባርሳ ዘፈረመቶ ምስ ምንካስ ምትሕሓዝ ዘለዎ ኣገራሚ ዝኾነ ኮንትራትን ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ሉዊስ ሱዋሬዝ ኡሩጓይ ካብ ዘፍርየቶም ብብቕዓቶም ብሉጻት ዝኾኑ ተጻወትቲ ሓደ ኮይኑ፣ ኣብ ሃገራዊት ጋንታን ኣብ ክለቡን ድማ ክሳብ ሕጂ ብሉጽ ብቕዓት ኣብ ምርኣይ ዝርከብ ወሓለ ኣጥቃዒ እዩ። እዚ ይኹን እምበር ሱዋሬዝ ኣብ ግዜ ጸወታ ሕርቃን ዘይቆጻጸርን ከምኡ ድማ ሕርቃኑ ንምዝሓል ዘየድሊ ስጉምቲ ዝወስድን ዝረአ ተጻዋታይ እዩ። ሓደ ካብቲ ንሱ ዝወስዶ ሓደገኛ ስጉምቲ ድማ ምንካስ ዘሕርቑኻ ወይ ድማ ሓሪቕካ እንከለኻ ኣብ ቅድሜኻ ዝርከቡ ተጻወትቲ ኮይኑ፣ እዚ ኸኣ ብደረጃ ዓለም ከይተፈልጠ እንከሎ ኣብ ሆላንዳዊት ክለብ ኣያክስ ኣምስተርዳም እንዳተጻወተ እንከሎ እዩ ጀሚርዎ። ክለቡ ኣያክስ ኣምስተርዳም ኣንጻር ክለብ ፒኤስቪ ኣይንድሆቨን እንዳተጻወተት እንከላ፣ ሉዊስ ሱዋረዝ ምስቲ ዝከራኸሮ ዝነበረ ኦትማን ባካል ዝበሃል ተጻዋታይ ኣብ ክንዲ ዘረባ ኣብ መንኩቡ በስናኑ ክግህጾ እዩ ተራእዩ። እዛ ፍጻመ ድማ ሽዑ ሱዋሬዝ ብዙሕ ተፈላጥነት ስለ ዘይነበሮ ኣብ ማዕከናት ዜና ዓለም ብዙሕ ሸፈነ እኳ ኣይትርከብ፣ ንሱ ግና ሸውዓተ ጸወታታት እዩ ተቐጺዑ። ብድሕሪ እዚ ሉዊስ ሱዋሬዝ ናብ ክለብ ሊቨርፑል ምስ ተሰጋገረ፣ ኣብ ሓንቲ ኣንጻር ቼልሲ ዝነበረቶም ጸወታ ንተኸላኸላይ ክለብ ቼልሲ ዝነበረ ብራኒስላቭ ኢቫኖቪች ኣብ ኢዱ ክነኽሶ እዩ ተራእዩ። በታ ፍጻመ ድማ ንማሕበር ኩዕሶ እግሪ ዓለም ሓያል ስንባደ ክፈጥረሎም እንከሎ፣ ብገለ ሓለፍቲ ፕሪምየር ሊግ ድማ ከቢድ ዝነበረ ነቐፌታ ክወርዶ እዩ ተራእዩ። በታ ፍጻመ ከኣ ን10 ጸወታታት ክቕጻዕ እውን እዩ ክኢሉ። ካብዚ ቀጺሉ ድማ ሉዊስ ሱዋሬዝ ኣብ 2014 ንተኸላኸላይ ሃገራዊት ጋንታ ዓዲ ጥልያን ዝኾነ ኬሊኒ ክነክስ ብምኽኣሉ ካብ ጸወታ ኩዕሶ እግሪ ን4 ኣዋርሕ ክቕጻዕ እንከሎ፣ ባርሳ ከተፈርሞ እንከላ ድማ ድሕሪ ሕጂ ዝኾነ ሰብ ከይነክስ ዝኽልክል ፍሉይ ስምምዕ እያ ኣፈሪማቶ። ሱዋሬዝ ከኣ ነዛ ስምምዕ ምስ ፈረመ ብሓቂ ጸገም ከም ዘለዎ ኣስተብሂሉ ናብ መደበራት ጥዕና ብምኻድ ስነ የእምራዊ ፈውሲ ናይዚ ሕማቕ ኣመሉ ክረክብ ብምጽዓር ክሳብ ሕጂ ኣካል ዝኾነ ተጻዋታይ ከግህጽ ኣይተራእየን እዩ ዝርከብ። እዚ ከምዚ ዓይነት ካልኦት መጋጥምትኻ ምንካስ ግና ኣብ ሱዋሬዝ ጥራይ ዘይኮነ ቅድሚ ሕጂ ኣብ መኸተ ጉስጢ ብማይክል ታይሰን ተገይሩ ዝነበረ ኮይኑ ኣብ ገለ ጸወታታት ራግቢ እውን ኣጋጢሙ ይፈልጥ እዩ። ድሕሪ እዚ ኩሉ ክመጽእ ዝኽእል ሕቶ ድማ እቲ ምስጢር እንታይ እዩ ዝብል ኮይኑ፣ ብዙሓት ስነ ፍልጠተኛታት ድማ ምስ ፍጥረት ብምትሕሓዝ ኣብ ዓለም ሰባት እንከለዉ ንሰብ ዝነኽሱ ኣመና ውሑዳት እዮም ዝብልዎም። ብመሰረት ኣብ ሓንቲ ናይ ሳይንስ መጽሔት ተዘርጊሑ ዝነበረ ጸብጻብ ከኣ ደቂ ሰባት ካብቶም መጥበውቲ ዝበሃሉ ክፋላት ናይ እንስሳታት እቶም ዝተሓተ ኣብ ንሓድሕዶም ምንካስ ዘርእዩ ኣካል ከም ዝኾኑን ግና ኣመና ብውሑድ ዓቐን ዝናኸሱ ሰባት ከም ዘለዉ እዩ ዝግለጽ። እዞም ይናኸሱ እዮም ዝበልዎም ሰባት ድማ እቲ ቀንዲ ዝነኽስሉ ምኽንያት ሕርቃኖም ንምዝሓል ኮይኑ፣ ካልእ ከኣ ምስ ስነ ኣእምሮኣዊ ኩነት ምትሕሓዝ ብዘለዎ መንገዲ ምንካስ ኣካል ፍጥረቶም እዮም ዝብልዎ። ኣብ ብዙሕ ግዜ ከኣ እዞም ዝነኽሱ ኣብ ብዙሕ ክፋላት ዝምቀሉ ኮይኖም፣ ገለ ጾታዊ ስምዒት ኣብ ጥርዚ ኣብ ዝበጽሓሉ፣ ገለ ሕርቃኖም ጥርዚ ኣብ ዝበጽሓሉ፣ ገለ ድማ ኣማራጺ ኣብ ዝስእንሉ ነብሶም መድሓኒ፣ ገለ ድማ ምምንጫት ሰብ ደስ ስለ ዝብሎም እዮም ኣለዉ ብምባል እዮም ዝመቕልዎም። ሱዋሬዝ ድማ ምስቶም ሕርቃኖም ኣብ ጥርዚ ምስ በጽሑ ዝናኸሱ ዝስራዕ ኮይኑ፣ ኣብ ነብሱ ድማ እዚ ሕማቕ ዝኾነ ባህሪ ምስ የእምሮኡ ርክብ ከም ዘለዎ እዮም ናይ ሳይኮሎጂ ክኢላታት ዝሕብሩ። ናይዚ ኣብነት ድማ ሱዋሬዝ ኣብ ሆላንድ እንከሎ ነቲ ናይ ፒኤስቪ ኣይንድሆቨን ተጻዋታይ ምስ ነኸሰ ብክለቡ ኣያክስ ኣምስተርዳም ሓኪም ናይ ስነ የእምሮ ተገይሩሉ ነይሩ እዩ። እቲ ሓኪም ሽዑ ዝሃባ ተዘካሪት መግለጺ እንድሕር ነይራ ድማ ሱዋሬዝ ምንካስ ናይ ሰብ ኣብ ውሽጢ እዩ ዘሎ። ዋላ ሕጂ እንተገደፎ ድሕሪ 5 ወይ 6 ዓመታት ዘሕርቖ ምስ ረኸበ ክናኸስ ይኽእል እዩ ብምባል ነቲ ኣብ ሊቨርፑልን ኣብ ዋንጫ ዓለምን ዝነኸሶ ኣቐዲሙ እዩ ተነቢይዎ ዝነበረ። ሓደ እዋን ድማ ሓደ ቶማስ ፋውቼት ዝበሃል ሓኪም ገይርዎ ኣብ ዝነበረ ቃለ መሕትት ነቲ ናይ ሱዋሬዝ ምንካስ ከምቲ ኣካላት ገለ ዝረሰነ ነገር ምስ ዝትንክፎ ፍሉይ ግብረ መልሲ ዝህብ፣ ንሱዋሬዝ ከኣ ናይ ሕርቃን ሃዋሁ ምስ ዝፍጠር ኣካላቱ ንምንካስ ከም ግብረ መልሲ እዩ ዝጥቀመሉ ብምባል ሱዋሬዝ እቲ ምንካስ ዝብል ነገር ኣብ ውሽጡ ከም ዘሎ እዩ ተዛሪቡ። ኣብ 2014 ከኣ ባርሴሎና እዚ ጸገም ናይ ስዋሬዝ ስለ ዝፈለጠት እያ እቲ ተጻዋታይ ጸገሙ ኣሚኑ ናብ መደበራት ጥዕና ከይዱ ሓገዝ ክረክብን ከምኡ ከኣ ካልኣይ ግዜ ምስኣ እንከሎ ከምኡ ከይገብርን ብኸቢድ ከቕጽዖን ብዙሕ ከኽስሮን ዝኽእል ሓያል ስምምዕ እያ ኣፈሪማቶ። ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።